እዚ ቱትሲያ ኢኖዋ ተባህለ ወዲ 27 ዓመት ጃፓናዊ ኣብ ፉኮካ ጃፓን ትርከብ ኣሳሂሪዮ ካን ትባህለ ሆቴል ካብ ዓባዩ ኣብ 2018 ወሪስዋ እዚ ሆቴል እዚኣ ኣብ ብዙሕ ኣታዊ ዘይርከቦ ሕስር ዝበለ ከባቢያ ትርከብ እዚ መንእሰይ ሓደ ሓሳቢ ሓሲቡ ንሱ ከዓ ኣብታ ሆቴል ክትሓድር እንድሕር ትኾንካ $1 ጥራሕ ኢኻ ትኸፍል ወይ ከዓ ብናይ ጃፓን እንድሕር ትኮይኑካ 100 የን ትኸፍል ማለት እዩ ሕጂ ስለምንታይ ክንዶ ሕሲርዎ መሲልኩም ድሕር ክትሓድር እንድሕር ትኾንካ ከተማልኦ ዘለካ ቅድሞ ኩነት ኣሎ ንሱ ከዓ እንታይ እዩ እዚ መንእሰይ ዝሓሰቦ ሓሳብ እንታይ እዩ ኩሉ እቲ ሆቴል ትፀንሖ ላይቭ ስትሪም ብዩቱብ መሓላለፍ ገሪምኩም ዶ እንታይ እዩ ኣብ ምስከትካ ላይቭ ስትሪም ቪድዮ ትራሕ እዩ ድምፅካ ይወፅን እዩ ቴሌፎን ክንድውል ትኽእል ኢኻ ምስ ሰባት ክትዕልል ትኽእል ኢኻ ብተወሳኺ ከዓ ኣብቲ ሽቓቓት ወይ ዓይኒ ምድሪ ከዓ ካሜራ የለን ኣብ ካልእ ግን ካሜራ ኣለዎ ኩሉ ምንቀሳቓስካ ብዩቱብ መሓላለፍ ሕጂ እንታይ ሓሲቡ ዝበሊሕ መንእሰይ እቲ ገንዘብ ካብ ሰባት ካብቶም ዓማዊል ካብ ዝረኽቦ ካብ ዩቱብ ክረኽቦ ሕሸኒ ኢሉ ሰባት ከዓ ከምዚ ዓይነት ምሻሎ ፅሉ ነገር ደስ እንዲድብሎም ሕጂ ሲ ኣብ ሆቴል ኣቲኻ ትገብሮ ምንቀሳቓሳሲ ንዓይ ስዋላሓት ናይ ታይ ማለት እዩ ሰብሲ ኣብኡ ደቂሱ ተንሲኡ ገለ ክትርእሲ ኣይምስጠካን እዩ ሓቀይ እንታይ እዩ ዚሲ ሞከዓ ድምፂ ብሉን ከዓ እታ ቻነሉ ኣቴ ምስ ረእኽዋ ልዕሊ 13,000 ሰብስክራይበርስ ኣለዋ ዋ እቶም ቪድዮታት ብፍላይ ናይ ቅድሚ 3 ዓመት ካ ርኦም ነይሩሲ 150,000 140,000 ሕሰብዎ ሕጂ ካብ ዩቱብ ክንደይ ይረክብ ኣለዉ ብዙሓት ዓማዊል ኣይነበርዎን ግን ርእይዎ እንታይ ተጣቢቡ ካብ ዩቱብ ገንዘብ ምርካብ ሓይሽ ክንዲ ወርሒ ሰሪሑ $100 ዘይረክበላ እንድሕርቲ ኮይኑ ካብ ዩቱብ ከዓ ንበል $500 ወይ ከዓ $1,000 ዝረክብ እንድሕርቲ ኮይኑ ሲ ንዑ መክሰብ እዩ ሕጂ ከምዚኣ ገይሩ ካብ ዩቱብ ክረክብ ጀሚሩ ብልሒ